وجني وجن كان يوبلو على عنت كان يوبلو كبسام تحت يوبلو الذي يمنت كان يوبلو وجبي وجب كان يوبلو سلفي وسلف كان يوبلو زور اللوا استوعل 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 نزلاي عيتها بعدل نزلاي عيتها بعدل نعم صاروا عيتها بعدل نتبكي ودي تسوافر نتبكي نسلي زساور عبكسات حاز عم مسمرك قطبل عبوان نقر بيزيها عيتقل سلام تخطاتلتنا الشانل كمي كان يخون كمي تخونوا السنة كتكونوا نايوتر من يوتيو أبزوا نزي إنريو زلنا أزيو استفل عليه معبالتات بزعبات لو كنتات بفلا بإسرائيل جنا بإسرائيل ترايد يكوني أب كالغاري أب كندا أب سويس مال رينانيرنا أب نروي أب بزعبوتات زكاية زلو بفلا يتنا إسرائيل دما هذا بحرتي كنتات أب تمعات زقات من حجة أب ترجاتات ويا أب كالت كالات ترخيبهم زقبر زلو جريجت that's why دما زي كنتات زنك هاد كل سب زك قالوا نجر كبركت كم زلو كنرينا so بتحدو وجن كالي دما أبلع لتكالاتن كمون تكالاتن حبشة دي نايس ألم تزور زول إسرائيل كعصوا من أتأجم كفتروا لهم من نريلنا كالو نريو مالتيو بمقطع دما التكونتات كم زن نسخاتكم قدام سنبت رينايو تكونتات تبعي استودينا بصراحنا وفيرنا زلنا كومي كونن زلو it's still going on سلازي it is a delay كل سبك جبر زغل جواز ديو سلام نك أركض خقاتم ديو الزكوناتات نكت هذا ديو زكالنا نخنجبر اتزلوا كوناتات ناراناكم كن كيدنا so مجمريا استفل عليها رسات كشفني أبزي بليز باستقالة متن كسام موداتا مسانا كتصنعوا أبزي كتكاتلو زخونة جيجا وي قلتنا حبريتا وي بتغكل زي تقلت أنتو لدما بهنا اسمان قدي أب كومنت سكشن كتقاتفو بتعتنا حتىكم so let's start حجاب زكوناتات زي انتاي كارلو نزيام منري استفل عليها رسات كشفني turned violent in the streets of Tel Aviv this weekend as hundreds of Eritrean government supporters and opponents hurled rocks at Israeli police officers and smashed business windows. Dozens suffered injuries, including law enforcement, with at least 3 protesters hit by police gunfire. The day marked one of the most violent street confrontations in Israel among African asylum seekers. So حدا كابتي أبزوان زي أب ميديا في تويتر زربلو زلو قداي أتحازا ناي بوليس أبتم سلفنياتات بخلتي وجن زنبرة أزي برتع زخونة تحازا خمس زنبرة من بزح قفعي كم زبزعون of course التكونتات أزيو حدا جنيا كم منبار متن أتوم بوليس قال عينت والكاوي حركان كنبرم كم زغيلون نمجمو عيت أجمنيو أبزيا فيديو كي تملسنا خلنا نزيا فيديو زي حجي بزو حزاري بازلا نزيا رايوا so كم تري وزلهم بتعمي بروتال زخونة تحازا كم زنبرهم 3 سباتون ببوليس ببرتع من قدي كم استحاسيو ميدياتاتنا عالم يزاربان لوا سلازي it was very very brutal كم زنبرة Saturday's clashes came on the 30th anniversary of the current Eritrean leader's rise to power with anti-government. So هذا كابتي جيجا نايت حبريتا ميديا زلو زي تمالي أبواب ويكند أب إسرائيل زقاتا ما كنا تاسي مبل 3 عامت ناينات no that's not the case لذي الناراتيف ناي ميديا جيجا خمزلو أبزي ببز مسلون كم زتنتنو زلو سلازي كل سبب تمع مسمع رباو ميديا ركب زلو ببز مسلون تي ناراتيف وي كانت ستورن شمزنا جرو زلو نمسخات زي فيستيفال كم زنبري منال بات هجراو بعال تقوين خام مجمار برت هاوك على سي على هذا سبتمبر كم زنبرمبر مسمع تناس تحت أي نبرن سلازي أبت ميديا جن بزمسلهم ستوري هو قبروا خمزلو مخنياتو دار قابزو وانزي نتزنا بر بعسنبر نتكونتات بتخكل ريوم زاربولو زلو وحدات ميديا يمزلو سلازي الزكونتات زي نتي ايماجنا ايرتراويان ميديا كنز دفو زلو بعسي اغرغر كم زنبره دامبر سلامنتاي كم خوينو تكم تخوينو زبل تخكلني حبريتاي وتيرلن نفسه كفسب دما ناتو اجام كبركت نت ستوري بتخكل دوصل منقدن مغبار Protesters wearing blue shirts modeled on the country's 1952 flag, a symbol of opposition to the ruling dictatorship. Sunday, Israeli Prime Minister Benjamin Netanyahu. So, تناي ناي بزعباتي مسقاب زملكات سنحلنا كنرينا حنت كابزي أبزي وانزي كل سب كزاربلان كتنقغلان زلوا فيديو كريكم سلازدلي كونكونجن سبات بتغكل تكونتات تردي ومسألة زي لو
ንኽንፈልጥ ኢለ ዝገብረኩም ዘለኹ እዚ ትሪእዎ ዘለኹም እቶም ፌስቲቫል ዝገብሩ ዝነበሩ ኤርትራውያን ኣብ ልዕሊኦም ዝተፈጸመ ምፍራስ ናይቲ ዳስ ከምኡውን እቲ ዝተገበረ ባእሲ ብትክክል ናቱ ሕነ ክፈድዩ ዝተበገሱ ይመስሉ yes of course በዓሎም ዳሶም ተፍሪስካሎም ስቂሎም ክርዩኻ ከም ዘይክእሉ ንሪኦ ኣለና ስለዚ እዚያ ነገር እዚያ ኩሉ ሰብ እዚ ኩነታት እዚ ንስኻ ኣብ ማዕዶ ኮንካ ኣብ ርሑቕ ኮንካ ትዛረብ ኣለኻ እቲ ኩነታት ግን ናበይ ገፁ ክምዕብል ከም ዝኽእል ነፍሲ ወከፍ ሰብ ከስተፍለሉን ክርዮን ክርድኦን ክኽእል ኣለዎ እቲ ኩነታት ኣዝዩ ሓደገኛ እቲ ሰብ ኣብ ጥቃጥቃ ዝነብር ከም ምዃኑ መጠን እቲ ኩነታት ናብ ከመይ ኩነታት ክብስ ከም ዝኽእል እዛ ቪድዮ ዘርእየኩም ዘለኹ ኣነ ስለ ዘረኹ ኣይኮንኩን ኣብ ትዊተር ኣብ ብዙሕ ቦታ ሼር ኮይና ስለ ዘላ እዚ ኩነታት እዚ ንክሃድእ ነዚ ዘሎ ኩነታት ሕቡእ ወገለ መለደ ይኮነ ከመይ ገይሩ ክሃድእ ይኽእል ብክልቲኡ ወገን ኣብ ርሑቕ ኣብ ጥዑይ ቦታ ኮፍ ኢልኩም ትጉስጉሱ ዘለኹም ሂወት ናይ ሰብ ኣብ ሓደጋ ይኣትኹም ዘሎ ነፍሲ ወከፍ ከስተፍል ክኽእል ኣለዎ ነዚ ኩነታት እዚ ርኢኹም እቲ ፖለቲካ ፍልይን እቲ ናይ ፖለቲካ ኩነታትን ኣብ ጣውላ ኮፍ ኢልካ ብምርዳእ ክኸውን ኣለዎ እቲ ንሪኦ ዘለና ተፃብኦ ግን እዚ ኖርማል ናይ ፖለቲካ ኩነታት ከም ዘይኮነ እዚ ናብ ደማዊ ኩናት እዚ ኣብ ቅድሚ ሕጂ ኣብ ታሪክ ኣብ ሩዋንዳ ዝተፈፀመ ኣህዛብ ንሓድሕዶም ታሪካዊ ሰረት ኣይነበሮምን ንዓሌት ፍልልይ ኣይነበሮምን ናይ ፖለቲካ ፍልልይ ኣይነበሮምን ኣይኮነ ኣብ ሩዋንዳ ነይርዎም እዩ ነቲ ነገር እቲ ግን ስለ ዘጓሃርዎ ካተሃዳድዎ ድማ ስለ ዘይከኣሉ ኣብ ዘይተደልየ መንገዲ ኸይዱ ብዙሕ ሰብ ተጎዲዩ ማለት እዩ ስለዚ እዚ ኩነታት እዚ እንድሕር ዘይተሃዳዲናዮ ናብ ካልእ ደረጃ ክምዕብል ከም ዝኽእልን ካልእ ፀገም ክመፅእ ከም ዝኽእልን ከነስተውዕል ክንክእል ኣለና there is a lot of ፅብኢ ኣብዚ እዋን እዚ ኣብ ሶሻል ሚድያ ኣጆኻ ወገነይ ኣጆኻ ወገንካ ኣጆኻ ከምዚ ስለዚ ከም ንሪኦ ዘለና እቲ ኩነታት it can really go to dangerous levels እዚኣ ቪድዮ ከርእየኩም ስለ ዘለኹ ይኮንኩን ኣነ ይኮንኩን ስሪሐያ ሶሻል ሚድያ ብኩሉ መዳይ ሼር ዝገብርዋ ዘለዉ ስለ ዝኾነ ነፍሲ ወከፍ ሰብ ፈሊቱ ነቲ ኩነታት ንምትድዳእ ክጥቀመሉ ኢለ ስለዚ እቲ ፀገም እስኻ ኣብ ገዛኻ ኮይንካ ኣጆኹም ንሕና ክንቃለስ ኢና ዶ ገለ ዶ ኢልካ ተተባብዕ ኣለኻ ሰባት ግን ኣብ ምንታይ ኩነታት ይወዝዎ ኣለዎ ፐርሰናል ኣብ ስድራ ቤታትን ኣብ ካልእን ኣብ ውልቃዊ ኩነታትን በፂሑ ከም ዘሎ ክትፈልጡ ክትክእሉ ኣለኩም ነፍሲ ወከፍ ሰብ ድማ መልሓሱን ተግባሩን ከተሃዳድእ ከም ዘለዎ I don't want to show you this brutality ናይዚ ኩነታት ግን just people have to understand what kind of ኩነታት ንርኢ ከም ዘለና ክነስተውዕል ክንክእል ኣለና ኣብ ድሕሪ ኮምፒተር ኮፍ ኢልና እንዛረቦ ዘለናን እንወጣውጦ ዘለናን እቲ ኩነታት ብዋጋ ናይ መንእሰያት ከም ዝኾነ ኣስተውዒልና ክንፈልጥ ከም ዘለናን እዚ ነገር እዚ እቶም ቅድሚ ሕጂ ደለይቲ ደገፍቲ እንታይ ሓይሊ ኣለዎም ወላ ሓንቲ ክገብሩ ይክእሉን እዮም እናበልኩም ነቶም ደለይቲ ፍትሒ ድዮም ነቶም ካልእ ወገን ተራስኑ ዝነበርኩም ሕጂ እቲ ወገን ብክልቲኡ ብፍላይ ድማ ደገፍቲ ኣዝዮም በርቲዖም ከም ዘለውን ፅቡቅ ዝኾነ ኦርጋናይዝድ ኮይኖም ከም ዘለውን ብከምዚ መንገዲ ክትብድህዎም ተፈቲንኩም ብዙሕ ደም ክፈስስ ምዃኑ እዚ ክስዕር እዚ እቶም ወወገንኩም ክስዕሩ ንዑ ተጣቅዑ ዘለኹም ተሕዝኑ ብሓቂ ተሕዝኑ ምክንያቱ እዚ ኩነታት እዚ ሰዓሪ የብሉን ኩልና ኢና ንጉዳእ ዘለና ኣብዚ ኩነታት እዚ ናተይ መርገፂኻ ምስ መን ኢኻ ጆርጅ ንመን ኢኻ ትድግፍ ዘለኻ ኩዕሶ እግሪ ይኮነና ተወዲ ኩዕሶ እግሪ ይኮነን እዚ ወይ ከዓ ባስኬትቦል ኣይኮነን ክድግፍን ክትቃወምን እዚ ኩነታት እዚ ናይ ህይወትን ናይ ሞትን ሕቶ እዩ ስለዚ እዚ ኩነታት እዚ ብደገፍን ብባእስን ትርእይዎ እንተለኹም you are really ተሕዝኑ ካብኡ ብዘይፍለ ኣብዚ ኩነታት እዚ ድማ ኣብ ቶሮንቶ ዘጋጥም ዘሎ ኣብ ካልጋሪ ዝኸውን ዘሎ እዚ ኩነታት እዚ ድማ ኣብ ካልጋሪ again similar situation እቶም ፀዓዱ ሰኪሖም ሰንቢዶም እንታይ ከም ንገብር በጃኹም ርድኡና ይብሎ ምክንያቱ እቲ ዝግበር ዘሎ ኩነታት ካብ ጠገለ ወፃኢ ካብ ሕጊ ወፃኢ ካብ ቁፅፅር ወፃኢ ይኸይድ ስለ ዘሎ እዚ ካመን እዩ ዘጓሃረ ዘሎ ብርግፅ ኣብ ሶሻል ሚድያ ዘለዎ ሰባት ነቲ ሓደ ወገነይ ወገንካ ኮይኑ ንዓበሎም ነዚኦም ካብዚኦም ክትሓምቕ ነቲ ከምዚ ገይሩ እቶም ቀደም ኣብ ፌስቲቫላቶም መፂኹም ተፍርሱሎም ዝነበርኩም ዳስ ሕጂ ከምዚ የለ ረይዎ እቲ ሰብ ተንስዩ ነቲ ዳሱ ከፍርስ ወይ ነቲ ኩነታት ከፍርስ ዝመፅእ ንክቐትል ድልው ምዃኑ እዚ ኩነታት እዚ ሰብ እንተተዳዲዎ ነፍሲ ወከፍ ሰብ ኣብ ሚድያ መፅዩ ነቲ ንሱ ክፀልዎ ዝኽእል በስመ አብ በሉ ምስምላ በሉ ተረጋጉ ህድእ በሉ ብከምዚ ክቕፅል ኣይክእልኒ እንተዘይልና እዚ ኩነታት እዚ ኣብ ነፍሲ ወከፍ ሰብ ብግሊ ደረጃ በፂሑ ምናልባት ኣብ ርሑቕ ዓዲ ስለ ዘለኻ ኣብ ሰይፍ ቦታ ስለ ዘለኻ ኣብ ኦፊስ ኮይንካ ቪድዮ ስለ ዝሰርሕ ዘለኻ ንኣኻ ከይራኸቡልካ ይኽእሉ እዮም ሰባት ግን ብሓደ እዮም ዝሰርሑ ብሓደ እዮም ዝኸዱ ኣብ ሓደ ፓላስ እዮም ዝነብሩ ብዙሓት ኣብ ክልተ ወገን ኮይኖም ደቂ ዓዲ ዝተፈላለዩ ሰባት ኣለዉ ኣብ ክልቲኡ ወገን ደቂ ሓንቲ ዓዲ ኣለዉ ደቂ ሓደ ገዛውቲ ኣለዉ ኣብ ክልቲኡ ኣብ ደጋፋይን ኣብ ተቃዋማይን ኮይኖም ዘለዉ እዚ ነጓሃሮ ዘለና ፅልም ባእስን ድማ
ኣብ ግለሰባት ደረጃ እንተበፅሑ ንኻልእ ሰብ ኣብ ዝኸፈ ደረጃ ክወስደና ከም ዝኽእል ክርዳእና ክኽእል ኣሎ now let's look into this እዚ ትካላት ናይ ጠለብቲ ናይ ኣፍሪካውያንን ይሕቶ ከም ዘሎ ራእዩ ብሰንኪ እዚ ዘሎ ዕግርግር ሰብ ሰሪሑ ክነብር ዝሓስብ ዝነበረ ትካላቱ ይዕፀወሉ ከም ዘሎ ብሓቂ ዘሕዝን ኩነታት እስራኤል ብፍላይ ሕጂ ዘሎ ኣብ ፖለቲካዊ መርሕነት ዘሎ ስርዓት ኣዝዩ ስደተኛታት ዘይፈቱ ከም ምዃኑ መጠን እዚ ፎልት እዚ ዝበዝሑ ስደተኛታት ኣብቲ ዓዲ ዘለዉ ዘይሕጋውያን ስደተኛታት ኤርትራውያን እዮም ግን ንብሙሎም ኣፍሪካውያን ብተመሳሳሊ ዓይኒ እዩ ዝርዮም ዘለዎ ዋላ እኳ ቀንዲ እቲ ናይ ምስጓጉን ናይ ምጥራዝን ፅንሕ ኢልና ክንሪኦ ኢና ናብ መን ከም ምዃኑ ግን እቲ ዝወስድዎ ዘሎ ስጉምቲ ግን ናብ ኩሎም ገፁ እዩ ዝኸይድ ዘሎ ብጣዕሚ ድማ የሕዝን ብሰንኪ ንቑፅ ይነድድ ርሑስ ዝብልዎ ኣብዚ ኢና ንሪኦ ዘለና سريح زنبره هزبي كله كاب تكالاتو تعاطيو ولا نحوار ديهم كعطوهم نجزيو ديهم كعطوهم it doesn't matter هيوتهم جن أبحرجا يعطوهم زلو ورغاغتهم أبحرجا تيلو الزخة ماني حلافنة كوس زلو الزخة بخميك التحاحات زخل مسكالو كنتات سلازي اتنو قبر زلنا سقمتي الزنو قبر زلنا فانداليزم ويكا باسن عقرقرن نسبات أب كل درجة سدتنياتات زيسألو سلازخوني من البات نحنا نجزياو بوليتيكاو جندانا نشرحلو ويكان خالد بوليتيكاو غوسغواسنا خنشرحلو نخلينا سبات جن أبريل تايم سريحهم كنا بروز قبام كالوت أفريقيين كالوت سدتنياتات بزي بسنك زلو كنتات في الله بإسرائيل أبس أجمع وريقهم كم زلو كان السؤال كان كيل علنا زدما نفسه كفسب كحسبلو زلوي I'm really sorry for these people. So زرينا لنا حجي اتي برايم مينستر زبلون كمدما اتي اما حدار نايت كتما النازورو خلا بصرغيا زتزاربو كنرينا because it's also important ان خنريو ابزوان زي سلازي مجمريا زيا كفال زيامو نسمعيا دحريهم قطلينا. A symbol of opposition to the ruling dictatorship. Sunday, Israeli Prime Minister Benjamin Netanyahu convened a special committee to discuss asylum seekers and migrants. سنبت ويكا بناتهم كلام مالتشي دحر تعقرقر حد تاسك فورس ويكا حيل عمام اقيم له نتكونتات ايميجريشن كسال زخلن كود زخلن سقم تقوس زخلن جي نسمع What happened yesterday crossed a red line. This is rioting. It is bloodshed. It is savageness that we cannot accept. We are seeking strong steps. So انتهي بلا تزرعنا يا ابز عدي كابتن احنا كنصاور نخل نلعليو زي دم فساس اقرقر باسي لعلتن احنا ابز عدي كنصاور نخل نتقيح مسمر نبلو زنبرنا تسغيرو له يلو له مالتي against the rioters, including the immediate expulsion of those who took part. It's hard. So مجمريا اذا كنت هذا كنصاور سلازي نخل قلطف زخونه سقمتنا يمسغاق وي كان بعدن متراس اتهم ابت كنتات دستساتفو ابتي رايوت مالت ابتي باسن عقرقرن نزتساتفو بغتا سقمت كوز مخانم. For me to understand why we would have a problem with those who declare that they support the regime. They certainly cannot claim refugee status. Netanyahu noted that Israel's Supreme Court earlier struck down some legislative measures designed to coerce the migrants to leave. For those who sought a life in Israel free from the dictatorship in Eritrea, the violence fosters uncertainty in an adoption. ኣብዚ ኩነታት ክንሪኦ ዘለና ብዛዕባቲ ኩነታት እቶም ነቲ መንግስቲ ኣብ ኤርትራ ዘለዉ ዝድግፉ ወገናት ኣብዚ ናይ ዕቑባ መሰል እውን ስለ ዘይብሎም
ናቶም ጉዳይ ኣነ ብርግጽ ኣይርዳእንን እዩ ዝብል ዘሎ ምክንያቱ እቲ ቤት ፍርዲ ናይ ተዓዲ ናቶ ኣገባብ ከሳልጥ ስለ ዘሎ ኢንፋክት እቲ ናይ ቤት ፍርዲ ጉዳይ ኣብ እስራኤል በተደጋጋሚ ኣብ ነታ ሃገር ኣብ ነውፂ ኣምፂላ ዘሎ ኩነታት እዩ ስለዚ እዚ ናይ ኤርትራውያን ተፈጢሩ ዘሎ ኩነታት ነቲ ዝደልዮ ዘሎ ፕራይም ሚኒስተር ሙሉእ ካብቲ ዘለዎ ዝለዓለ ሓይሊ ክህልዎ ኣብቲ ቤት ፍርዲ ዝገብሮ ዘሎ ፃዕሪ ንዕኡ ነቲ ፖለቲካዊ ኣጀንዳ ናቶም መሳለጥን ነቲ ናቶም ዝጥቀምሉ ዘለው ከማን ነቲ ናራቲቭ ወይ ከዓ ፅንፅዋይ ወይ ከዓ ዛንታ ናቶም መሐገዙ ክጥቀምሉ እዮም ነዚ ናይ ኤርትራውያን ስደተኛታት ኣጋጢሙ ዘሎ ኩነታት ማለት እዩ ካልእ እዚ ኩነታት ኣጋጢሙ ዘሎ ነቶም ኣብቲ ዓዲ ኣብዚ ኩነታት እዚ በቲ ሓደ ይኹን በቲ ሓደ ወገን ዘይተሳተፉ ናብሮም ክመርሑ ዝኽእሉ ዝነበሩ እንታይ ዓይነት ፅልዋ ኣውሪድሎም ከም ዘሎ ነቶም ኤርትራውያን ንስማዕ ሕጂ homeland. This event has left us shaken. We are ashamed and we're hurting. We're hurting and we're also afraid and feel insecure in the country. We ran away from persecution in our country, and the dictator regime continues to persecute us, to silence us. So እንታይ ይብል ኣሎ እዚ ኣብ ናይ ኤንጂኦ ሰራሕተኛ ኣብ እስራኤል ዝቕመጥ እዩ እዚ ዘሎ ኩነታት ዝተፈጢሩ ዘሎ ንዓና ብጣዕሚ ሓደገኛን ኣዝዩ ሃሳይን እዩ ምክንያቱ ንሕና ካብ ውልቀ መልካዊ ስርዓት ኣብ ኤርትራ ዘሎ ንሂወትና ኣብ ሓደጋ ዝእቱ ንምንባርና ኣብ ሓደጋ ዝእቱ ዝነበረ ካብ ሃዲምና መፂና ሕጂ ድማ ነናብኡ ንኽምለስ ንኽንግደድ እዩ ተገይሩ ዘሎ ስለዚ ብሓቂ ዝሕፍርን ብሓቂ ዝሕዝንን ኩነታት እዩ ተፈጢሩልና ዘሎ ይብልለው ስለዚ ክልተ ህዝቢ ልክዕ ከምዚ ኩዕሶ እግሪ እንዲርይዎ ዘሎ ነዚ ኩነታት እዚ ኣብትን ኮይኑ ነዚ ሓሸዊ ሓደ ነቲ ወገኑ ኣብ መንጎ ግን ኣሎ ብዙሕ ሰብ ግዳይ ናይ ዝክኸውን ዝኽእል ምክንያቱ በስመዓም ኢሉ ኣብዚ ዘለዎ ክነብር ዝደሊ ነቲ ዝግበር ዘሎ ለውጢ ድማ ብሕጋውን ብስነ ስርዓት ዘለዎ መንገድን ነዚ ንነብረሉ ዘለና ዓድን ሕግን ኣኽቢሩ ብዝኸይድ መንገዲ ክግበር ኣለዎ ዝብል ርዲትን ስታንድን ዘለዎ ሰብ ኣሎ እዚ ሰብ እዚ ድማ ኣብዘይ ኣጎዶ ሓዊ ክጥበስ ተገዲዱ ከም ዘሎ ምርዳእን ምግንዛብን የድሊ Eritreans account for the majority of the more than 30,000 African asylum seekers in Israel. Saturday's violent clashes came during what is now Israel's 35th consecutive week of mass protests following overhauls early in 2023 weakening the country's judiciary. Netanyahu's coalition of hard-right conservatives stripped the Supreme Court of oversight on his government. Israelis say the move is a step toward dictatorship, with some calling it a coup. Supporters of the legislation argue the judicial measures reinstate So እዚ ንሪኦ ዘለና እስራኤል እቲ ኣብ እስራኤል ዘሎ ኣብ መርሕነት ዘሎ ፕራይም ሚኒስተር ናታንያሁን መርሕነት ናቱን ሃርድ ላይነር ወይ ከዓ ኣብ የመናዊ ክንፊ ስለዚ ኣብ ስደተኛታት ይኹን ኣብ ካልኦት ፅቡቕ ኣረኣያን ፅቡቕ ኣካይዳን ፅቡቕ ፖሊስን ዘይብሉ ዘይነበሮን ዘይብሉን እዩ ካልእ ድማ ኣብቲ ቤት ፍርዲ ነቲ ንሱ ዝደልዮ ተሪር ዝኾነ ስጉምትታት ቤት ፍርዲ ናይቲ ሃገር ንኩሉ ዘማእከለ ስለ ዝኾነ መሰላት ናይ ካልኦት ስለ ዝሕሉ ንዕኡ ኣልዮም ንሳቶም ድሌቶም ከሳልጡሉ ዝኽእሉ ንምስፋር ኣብ ዝገብርዎ ዘለዉ እቲ ህዝቢ ዓብዪ ግብረ መልሲ ገይሩ ብርቱዕ ዝኾነ ክርፍስ ፖለቲካውን ሲቪላውን ክርፍስ ኣለዎም ኣብቲ እስራኤል ስለዚ እዚ ኣብ ከምዚ ኩነታት ከሎ ኩነታት ናይ ስደተኛታት ናበይ ክኸውን እዩ ዝኸየጋጠመ እውን ኣብ ሓደገኛ ኩነታት ከሎ እዩ እዚ ሕጂ ተፈጢሩ ዘሎ ኩነታት ነቶም ራይት ዊንግ ነቲ ናይ ምምሕዳር ናይ ናታንያሁ ነቲ ካልእ ፖለቲካዊ ኣጀንዳ እውን መሳለጢ ክኸውን ስለ ዝኽእል ክጥቀምሉ እዮም ኣብዚኣ ሓንቲ ሪፖርት ላ እዚኣ ንስማዕያ very very important and he is promoting people that want to leave Israel. Mr. Vassilov, you're the minister and you're telling people that if you're not legal you'll get money to leave Israel. אבל זה חשוב. It's very important to know because people that are not legal could know that if they go back home. So እዚ ትሪእዎ ዘለኹም ኣመሓዳሪ እዩ ወይ ከዓ ሓለ ፖለቲከኛ እዩ እንታይ ይብል ኣሎ እቶም ዘይሕጋውያን ስደተኛታት ኣብ እስራኤል ዘለኹም ኣብ ፅርግያ እዮም ዞሩ ዘለዉ ኣብቲ ኩነታት ዘጋጠመሉ ቦታ ይዞሩ ኣለዉ ክትሪእዎ የምፅነ ኢልኩም ስለዚ እቲ ክምለስ ዝደሊ ወይ ክምለስ ብወለንቱ ክምለስ ዝደሊ ግን ዓቕሚ ገንዘብ ዘይብሉ መንግስቲ እስራኤል ሓገዝ ገንዘብ ክገብረሉ ምዃኑ ይዛረቡ ኣለዉ ስለዚ እቲ ናይ ምምላስ ኩነታት ሲሪየስ ከም ዝኾነ ንምፍላጥ ዘድሊ እዩ They will get money, they will get a ticket to go home, right? They're not legal. There is great opportunities for people that are not legal. They want to leave. So the minister said before, they're giving 20 million shekels to the authorities. If you want to go home and you don't have the money to go home, they will pay for it. It's very important. So እንታይ ይብል ኣሎ እቶም
زي حقاويان سدتنياتات أبزي حقاو ورقة زي بالكم أمو نعدهم كتملوسو تشجعوا سبات التمنجستي كساب 3 مليون شيكل نايت عدهم باتيراي بدولار كندي مخانو تمام إسرائيل زلهم بليز أب كومين سكشن غرفو سلازي كندز جنزب التمنجستي كهب مخانو نتوم بولنتوم كملوسو زدليو كحجز مخانو زي حبر حبريتاين نسمع زلنا. People that are not legal in Israel today, the minister of the police is walking around in South Tel Aviv and talking to you people and telling you people he will bring back security. Lately, we're hearing that people are being robbed in the streets. Their phones are being stolen from them. There's so many problems that are they're getting down in Tel Aviv, and they come, the full police. You see all the police, they came down and they said, we are here to help. We are here to help. سنتايب لالو تكونتات تيزي البوليس نايتعدي نزك سيريس ريوهم زلو أبت كباب تدما أبت دبوب تل أبيب مالتيو زي نيرتروين سجما قاتي ملوز نبرة كباب دما أبو بزح سركن بزح جبناتن كم زفتم حجر ما نتدي قريتنا يزبط سمعوا تمنجسي مسملو بوليسي أبز متيزلو لو تدما خجبر دلو على يبلالو أنا نقول لسبكم هلا كلنا نيرتراين أبصركن أبكارن كراك ركوب خمسة يكونوا رديت علني الزكونات الزجن بس تكالس أجمعتهم وانترايو هذا دراماتيكس قمت كوسات كم زغيل نزيد ما إذا كم زن كون زفترة كونتات انتلو إذا حج نزار بالزلنا رستيو سلازي I hope أبصر كونتات زي تصاطفوا ويد ما تلاقي يوم السبب هذا جا كياتو دما ملوس عبس كفتار لنا איתמר, תגיד מילה לעובדים זרים, תגיד להם, אלפי אנשים. אלה שמסתננים צריכים ללכת הביתה לבית שלהם. ואלה שחוקיים. This is what's happening today in South Tel Aviv. This is what's happening in South Tel Aviv. Big action. All the לא בשוק, לפני השוק, ואני עובד פה כל היום, ואני שמח שהוא בא לפה, שיפגין פה. אתם חמוצים אתם, זה הבעיה שלכם. שר, תטייל, תטייל. הם צדיקים, הם באו פה ויושבים פה בישיבה. בטח. חוצפן, עד חוצפני. That you foreign workers that come here in the weekends should go around with pride. They should not rob your money. They should not rob your watches. They should not rob your pocketbooks. And you should walk around here with security. This is the problem downtown Tel Aviv over here. So in general, the كونتات إسرائيل كالت أجماعات زنبرومن كالت شجرات نزنبرومن كم مفتوحي إنديهم دوزلو سلازي تكونتات كلمة عزن نحزي خيد على قداينا إيرتراين ترايزي كونس بحفشة تكونتات تنايتي زوبا نايتي دبوب تل أبيب زنبرة مزو كونتات تحيزم يريوصلوا زنبرو مسألة كالة بوليتيكا وجندهم كجبروا خمسخلو مجنزاب يدلين. Israeli Prime Minister Benjamin Netanyahu called for the immediate deportation of Eritrean migrants involved in Saturday's violent clashes in Tel Aviv. He held a meeting to discuss measures against those who participated, referring to them as illegal infiltrators. The statement followed a violent confrontation between Eritrean government supporters and opponents, resulting in injuries to dozens, including police officers. So in general, كم ريزلنا تكونتات درجة أبتم بجمريا تمين ستريم ميديا ويكات ميديا زبال تصبغ أي رايون نيرو حج أي كفر أي جبرون نيرو أبزوا نزجن نتي زيادة تزحزن كفالو عبي ستور خمان كون أي كيلني ناي ثلاثة دقائق ناي كتة دقائق نشتي سلوتس إنها بيوم توم مين ستريم ميديا سلامتاي ناي أفريقيا قداي أقدر سنة يبلون كم بعلى إرترادما أقدر سنة كم زي بلو تريال لها كنا منتاي بروتال بعض كنسو أبت مين ستريم ميديا نشتي كنش البوتات رايتو هاي بوزلو عبيت ستوري لاينس بزعبوك سرحي كلني بنت أراب كالجن ناي كلتا ثلاثة سبات بأسون عبيت أجندة خبر الله ميخد سلازي بتهزبنا تزيارة تقرناتهم دماغ سجوجو مخانهم وين مسجوج زملكات نشط راي مور أجندات وهيبوت ميديا نعود راي كافريج جبر نتبعسي بزلا على ملك يمتسوه نتبعسي عجرجر مخنياتو عجرجر سلادشيات اللهم دم سلادشيات بأسنت سجمن أب ميديا سلادشيات نسوق أتايم زمتسوه تكونتاتنا يرتراجن بتقين بتي تغلال للشمنا يرتراويان بفلا يدما نايسدتنياتات يرتراويان ورقات زي بالكم ورقات زي نبركم I am really sorry كيزناتكم كبلاشة كم زغيل and I hope
እዚ ኩነታት እዚ ሰብ ኩሉ ክዋሳሉ ናይ ስደተኛታት ንባዕልኩም ወረቀት ስለ ዝወሰድኩም ወይ ከዓ ወረቀትን ዜግነትን ስለ ዘለካ ናይ ካልኦት ስደተኛታት ዘየገድሰኩም ሰባት ከም ዘለኹም ተረዲእኒ ኣሎ ይርኢ ኣለኹም ስደተኛ ኮይንካ ዲኻ ክትነብር ብላብላ ትብሉ እወ ክሳብ ለውጢ ዝመፅእ ሰብ ከምቲ ንስኻ ስደተኛ ኮይንካ ትምህርትኻን ገዛኻን ሂወትካን ጌርካ ትኸዶ ዘለካ እቶም ካልኦት ኣሕዋትካ ኣብ ፈቐዶ ሃገራት ናይ ኣፍሪቃ ናብ ካልእ ሓደገኛ ቦታን ዘለዉ ልክዕ እቲ ንስኻ ረኺብካዮ ዘለካ መዕቆቢ ክረኽብዎ ይደልየ ክሳብ እቲ ኣብ ኤርትራ ዘሎ ለውጢ ዝመፅእ እቲ ሰብ ኣብ ፀገም ዘሎ ከምቲ ንስኻ ከምቲ ንስኺ ፅቡቕ ሂወት ረኺብኩሞ ዘለኹም ንሳቶም እውን መዕቆብን መፅለልን ክረኽቡ ይምነን ይፅልን እየ ኣነ ንስኻትኩም እንታይ ዓይነት ርዲት ኣለኩም ናባኹም ይገድፎ ስለዚ ሓንሳብ ንስማዕ እቲ ኩነታት ግን ኣዝዩ ሓደገኛ What happened yesterday crossed the red line. It's a riot. It's bloodshed. These are riots we cannot accept. Therefore, the first thing I do is to wish recovery to the police officers who were injured during the attempts to restore order. We ask for strong measures against the rioters, including the immediate deportation of those who took part in it. Eritreans constitute the majority of the African asylum seekers in Israel, but the country views most as economic migrants. I have had a hard time understanding why we would have a hard time understanding why seekers in Israel, but the country views most as economic migrants. እስራኤል ኣብዚ ኣገዳሲት ብዛዕባ እቲ ኩነታት ናይቲ ኣንተ በዝበልኩኹም ክገልፅን እየ ኣብዚኣ እንታይ ኢሉ እስራኤል ነቶም ኣብ ዓዳ ዘለዉ ስደተኛታት ንብሙሎም ዳርጋ ንዝበዝሑ ፖለቲካዊ ዘይኮነስ ቁጠባዊ ስደተኛታት ናይ ኢኮኖሚ ፀገም ዘለዎም ስደተኛታት ከም ምዃኖም እያ ትርዮም ብካልእ ኣዘራርባ እቲ ኩነታት ናቶም ኣብ ፖለቲካዊ ኬዝ እንደዝህሉ ነይሩ ወይ ፖለቲካል ሪፊጅ እንደዝህሉ ነይሮም ምተቐበልዎም ነይሮም ቀደም ከምዚ ኣብ ካልእ ኤውሮፓ ነቲ ጉዳይ ብፖለቲካዊ ፀገም ከም ዘሎ ርዮም ፖለቲካዊ ዕቑባ ብምሃብ ዝተፈላለየ ወረቐት ናይ መንበሪ ተዋሂቡ ዘሎ ኣብ እስራኤል ግን ነቲ ኩነታት ከምኡ ኣይኮኑን ዝርይዎ ነቲ መብዛሕትኡ ስደተኛ ናይ ኢኮኖሚ ፀገም ከም ዘለዎ ርዮም ዕቑባ ክብዎ ይደልዩን እዮም ሰሪሑ ክነብር ወላ እኳ ሕማቕ እንተኾነ ገለ ባይታ ፈጢሮም ነይሮም እዮም እቲ ሰብ ክነብርን ክሰርሕን ፍቓድ ሂቦም ነይሮም ሕጂ ግን ብሰላም ክነብርን ክሰርሕን ስለዘይከኣለ በቲ ናቶም ኣጠማምታ እየ ዝርዮ ዘለኹ በቲ ናትካ ፖለቲካዊ ፀገም ኣይርይዎን እዮም ኣብ ዓዶም መፂኻ ክትነብር ከለኻ ከምቲ ንሳቶም ነቲ ፖለቲካ ናቶም ክቕይሩ ከለዉ ዝጥቀምሉ መንገዲ ከምኡ ክትጥቀም ጥራዮም ዘፍቀዱልካ እዚ ኻ እንታይ እዩ ሰላማዊ መንገዲ ክትቃለስ ሰላማዊ መንገዲ ብሰላማዊ መንገዲ ሰልፊ ክትገብር ተቃውሞኻ ከተስምዕ ኩሉ ዝከኣለካ ክትገብር ጎነፅ ክትገብር ግን ከምቲ ንሳቶም ነቲ ዓዲ ዘየፍቅድዎ ጎነፅ እንተገይሮም ድማ ነቶም ጎነፅ ዝገበሩ ብሕጊ ዝሕዝዎም ኣባኻ ግን ከምኡ የለን ገሊኹም እንታይ ኢልኩም ንለኹም ሕጂ ዘገርም ዝረኣኽዎ ማለት እዩ ጎነፅ ናይ ኤርትራውያን ተኮይንካ ትሪኦ ዘለካ ኣብ ፈረንሳ ዶ ይኮኑን ኣብ ቤልጅየም ዶ ይኮኑን ገዛውቲ ዘፍርሱ ዘለው እዚስ ንኣብነት ከም መጉት ወሲዶማ የስሶም ቤልጅማውያን እዮም ንስኻ ከመይ ጌርካ ስደተኛ መፂኻ ከም ቤልጅማዊ ወይ ከም ፈረንሳዊ ኮይንካ ዓዲ እንዳማትካ ከተብርስ I don't understand እዞም ሰባት እዚኣቶም ከመይ ጌሮም እዮም ፖለቲክ ዝኣልምዎ ዘለው የስ ቤልጅማውያን ኣብ ዓዶም ወላ የቃፅልዎ ዓዶም እዩ ዲፖርት ክገብርዎም ኣይክእሉን እዮም ናበዮም ክጥርዝዎም ኣብ ዓዶም እዮም ክእሰሩ እዮም ብሕጊ ክተሓዙ ይኽእሉ እዮም ዓዶም ይግንሶም እስኻ ወዲ ዓዲ ኮንካ ፖለቲካ ዓዲ ናይቲ ዓዲ ኮንካ ዘቃውመካ ዘሎ ናይ ኤርትራ ፀገም እዩ ዘባእሰካ ዘሎ ናይ ኤርትራ ፀገም ክትዕኑ ተኮይንካ ኣብ ኤርትራ ኮንካ ክትዕኑ ዘለካ እዮም ዝብሉካ ናይ ኤርትራ ፀገም ፖለቲካዊ ፀገም ፍልልይ ናይ ኤርትራ ናትካ ኣብዚ ዓድና ትሕተ ቅርፂ ናትና ፀገምና ናይ ትፍጠረልና እዮም ዝብሉካ ፅርግያ ናትና ይትዕፀወልና እዮም ዝብሉካ ሰላማዊ ሰልፊ ክትገብር ትኽእል ኢኻ ጎነፃዊ ነገር ክትገብር ግን ኪድ ኣብቲ ቦቱ ኮንካ ግበር እዮም ክብሉካ ንሳቶም ኣይፍቀድዎን እዮም ኣብ ዓዶም መፂኻ ንናይ ካልእ ሃገር ፖለቲካዊ ስራሕ ንናይ ካልእ ሃገር ፖለቲካዊ ፀገም ኣብ ዓዶም መፂኻ ነቲ ትሕተ ቅርፂ ናቶም ንኸተብርሰሎም ኤግዛክትሊ እዚ ድማ እዩ ምክንያቱ ንኣብነት ገሊኡ ህንፃታት ኢንሹራንስ ክኸፍሎ ንዓኻ እንታይ ምልከተካ ናይ መን ኢንሹራንስ ክኸፍሎ that's why exactly ንሳቶም ከምዚ ዓይነት ንዝመፅእ ብቐሊሉ ክርይዎ ከምዘይክእሉ ክርዳእኩም ዘለዎ እዚኣ ድማ ያነት ከም መልእኽቲ ከም መሓላልፋ ዝደሊ ዘለኹ ጋይስ እዚ ኩነታት እዚ ኣቃሊልኩም ትርይዎ ዘለኹም ቀሊል ኣይኮነን I have had a hard time understanding why we would have a problem with those who declare themselves to be supporters of the Eritrean regime, so they certainly cannot make a claim to be refugees. I also request that this forum will prepare and complete an updated plan for removal of all illegal infiltrators from the State of Israel, and this is the purpose of this gathering today. The presence of migrants has been a divisive issue in the country, with supporters advocating for asylum and opponents citing concerns about crime in low-income neighborhoods.
So in general تكونتات critical يزلو مكان serious يوم ملو إسرائيل زخير خبون رجماتن قال كابزون كلنا بعالم زلوا هجرات جف عيني هجرة بالسدة نياتا زراعوا هجرن تلا أنا كاب سقطت لكو إذا عد زيايا حنتو خي جبرو خلو أون أبت نورمال جزيون زلوا جف عن حماقة هذا نايب حكي بحماقنا أبسدة نياتا زراعوا هجر ويكاس عزب كونتلو إذا هجر زيايا لو مجن إز مخنيات رقيبهم نتزنا برمج كانن حماقة زرار بانا كايدان كسب كندي ببرتع كجبروه هم زخلو مجمعاتن مرأيون أتقامي مثلاً. So my advice ناتي مغرنات ناتي ما عدا نتي زكاتات لنجلو سب هذا راهم بتكونات تي إذا كونات زي نمانم سب كتك ما يكلنيو نتي بوليتيكا ناتناون كأريا يكلنيو شمنا ميديا متيوم بحماق يزل عزلو من البوليتيكا هوك عالسناتنا زخونك حق زخل كل يكلني ليه زعمناني سلمنتاي قونا استقبر لها التهزب دما مجمريا كم زعينت قفعك روخلو أنت عاري تتوزبل ناتكا نجر ناتكا كونتات على رسيو بخمس نجر تخيط لها اتونكوك حق زكازغل نتو نغلطي وجن كنت أفول لهم كقوك ما وتلهم نزبل أكلت رايك حق زكازغل أبزي تويتر أنت تاخذوني يركم عبنت اتهم كم زي علي تويان سبات يبلو أفريقيان كم زيهم نالبات كم سألكم أنت دليل محبروني أنت يبلو سجوجوهم نخلو نزيهم مصرايا دلنيو نخلطيهم قحيفكم سددوهم يبلو سلسة أربعة مبزحت جزية ولكن محجز تجازات ما بأستات ناير تراين نشتى قريش أميم زوردن تايم كيزولو تأرزوهم نزيهم سدتنياتات ناي أوروبا النبابرة زي كل سبات نعتاتهم زملكات هوات يبلان سلزي كترزوهم علىكم نابليهم زارب زلو سلزي I hope إذا كنت تردينا نفس وقفنا لبيمنا كنتات نكنت هداد درجة كم زعينت كنتات نخيجاتم أبززك علىكم مدرخ نخسر حلو بتعتنا يسوع نابلكم مزياخ قد فكمي كلمة بعلنتلو أبوه نخمل لسكمي صبغنا تملهم بليس نزمل اختنا بكالوت كبسحن كتاكم يخلون ينتهلكم شير قبروا نابلكم لايك قبروا الفيديو نابلكم مزياخ قد فكمي